በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ራይ እዛ ዘለና ያሸምኒት ሰንበት ከምተን ኩለን ሰናብቱ ኮይና እዚኣ ግን ብቅዱስ ያሬድ ዝተሰሜት ሆሳእና ማለት እዩ። ስለዚ እዛ ዕለት እዚኣ መፅሓፍ ቅዱስ ከም ዝነገረና ማለት እዩ ማቴዎስ 21 ፍቕዲ 1 ጎይታና መድሓናን ኢየሱስ ክርስቶስ ናብ ኢየሩሳሌም ክኣቱ ከሎ ዝተበገሰሉ ማለት እዩ ኣብ ቤተፋግእ ትበሃል ዓዲ ከም ዝበፅሐ ይነገረና ማለት እዩ። ሆሳእና ዝብል ቃል ካብ ናይ ዕብራይስጥ ዝወፀ ቃል ኮይኑ ትርጉሙ ድማ ኣድሕነና ማለት እዩ። እዚ ከዓ ጎይታና መድሓናን ኢየሱስ ክርስቶስ ወይ ከዓ መድሃኒ ኣለም ማለት እዩ። ትርጉሙ ሕጂ ንዓለም ዘድሓነ ማለት እዩ። እዚ ድማ ሆሳእና ከዓ ትርጉሙ ሕጂ ኣድሕነና ማለት እዩ። ስለዚ ከምቲ ጎይታና መድሓናን ኢየሱስ ክርስቶስ ንዓነ ንህዝበ ክርስቲያን ኣብ መስቀል ተሰቂሉ ዘድሓነና ሆሳእና ማለት ድማ ትርጉሙ ንዓ ሕጂ ኣድሕነና ማለት እዩ። ስለዚ ኣብቲ ግዜ ዝነበሩ ህዝቢ ድማ ይግበኦ ብምባል ንጎይታና መድሓና ንኢየሱስ ክርስቶስ ብዓው ዝበለ ድምፂ ማለት እዩ ሆሳእና ንወዲ ዳዊት ብስም እግዚኣብሔር ዝመፅእ ብሩኽ እዩ እንዳበሉ ከመስግንዎ ከለዎ ኢና ንርኢ ማለት እዩ። ናራይ ብስም እግዚኣብሔር ዝመፅእ ብሩኽ እዩ እንታይ ማለት እዩ እንድሕር ዳኣ እንተልና ማለት እዩ ኣምላኽና መድሓና ንኢየሱስ ክርስቶስ መርገመ ስጋን መርገመ ነፍስን ዘርሐቕ በረኸት ስጋን በረኸት ነፍስን ድማ ዘውህብ ኣብ ኣርያም ዝረከብ መድሓኒት ማለት እዩ። ስለዚ ጎይታና መድሓናን ኢየሱስ ክርስቶስ ካብ ቤተፋጊ ናብ ኢየሩሳሌም ብዓብዪ ክብሪ ዝኣተወሉ መዓልቲ እዩ ማለት እዩ። ስለዚ ቤተፋጊ ኣበይ ትርከብ እንድሕርዳ እንተለና ማለት እዩ ኣብ ዝባን ደብረ ዘይቲ ትርከብ ኮይና ደኻታት ዝነብሩሉ ዓዲ እያ ማለት እዩ። ስለዚ ጎይታና መድሓናን ኢየሱስ ክርስቶስ ናብ ቤተፋጊ ብፅሑ ብገዛእ ፍቓዱ ቤዛ ብምዃን ነቶም ካብ ኣዳማት ሒዞም ካብ ኣምላኽ ርሒቖም ንፅድቂ ጠምዮም ዝነብሩ ደቂ ኣዳም ብፀጋ ሃብቶማት ገብሮም ምዃኑ ተስፋ ከም ዘለዎም ንኸብርህ እዩ ማለት እዩ። ራይ ጎይታናን መድሓናን ኢየሱስ ክርስቶስ ምስ ደቂ መዛሙርቱ ኣብቲ ቦታ እቲ ምስ በፅሑ ጎይታ ድማ ካብ ቅዱሳን ሃዋርያት ክልተ ለይኹ ኣብ ቅድሚኹም ናብ ዘላ ዓዲ ኪዱ ኣብኡ እስርቲ ኣድጊ ምስ ዒሉኣ ክተረኽቡ ኢኹም ፈትሕኹም ከዓ ኣምፅኡለይ ዝኾነ ሰብ ሓደ ነገር እንተበለኩም ጎይታ ይደልዮም ኣሎ በሉ ብኡ ድማ ክስደኩም እዩ በሎም ማቴዎስ ወንጀል ምዕራፍ 21 ፍቕዲ 2 ክሳብ 3 ማለት እዩ። ብድሕሪኡ ድማ ቅዱሳን ሃዋርያት ቃል ጎይታ ሰሚዖም ነታ ኣድጊን ዒላኣን ፈቲሖም ንጎይታ ከም ዘምፅእሉ ማለት እዩ። ስለዚ ድማ እታ ዓብዪ ኣድጊ ናይ ኣዳም ምሳሌ ከም ዝኾነት እታ ንእሽቲ ኣድጊ ድማ ናይ ዘርኡ ምሳሌ ከም ዝኾነት ማለት እዩ። ስለዚ ድማ ጎይታ ፈቲሕኩም ኣምፅኡ ለይምባሉ ኣዳምን ዘርኡን ካብቲ ዝነበርዎ ናይ ሓጢኣት ማሰርትን ናይ ዲያብሎስ መግዛኣትን ዝፍትሕሉ ዕለት ስለ ዝበፅሐ ወይ ድማ ስለ ዝቀረበ ጎይታና መድሓኒ ኢየሱስ ክርስቶስ ንደቂ መዛሙርቱ ፈትሕኹም ኣምፅኡለይ ከም ዝበሎ ማለት እዩ። ከም ካልኣይ ድማ ጎይታናን መድሓናን ኢየሱስ ክርስቶስ ከምቲ ንቅዱሳን ሃዋርያት ፈትሕኹም ኣምፅኡለይ ዝበሎም በዚ ግዜ እዚ ድማ ቅዱሳን ካህናት በቲ ዝተዋህቡ ስልጣን ንዓና ካብቲ ዘለናዮ ናይ ዲያብሎስ መግዛእትን ናይ ሓጢኣት ማእሰርትን ኣንፂሆም ናብቲ ዝግባአ መንገዲ ወይ ድማ ናብቲ ሓቂና መንገዲ ክመልሱና ወይ ድማ ከንፅሁና ስልጣን ከም ዝብለዎ ማለት እዩ። ከምቲ ኣብ ማቴዎስ ወንጀል ምዕራፍ 16 ፍቕዲ 19 እንሆ መፍትሕ መንግስቲ ሰማያት ሂበካ ኣለኹ እቲ ኣብ ምድሪ ዘሰርከዮ ኣብ ሰማያት እሱር እቲ ኣብ ምድሪ ዝፈታሕከዮ ድማ ኣብ ሰማያት ፍትሕ ይኹን ንቅዱስ ሃዋርያ ጴጥሮስ ስልጣን ከም ዝሃቦ ማለት እዩ። በዚ ምክንያት እዚ ድማ ቅዱሳን ካህናት ንዓና ኣብዚ እንተኣስሩና ኣብ ሰማያት እሱራት ከም ዝኾንና ኣብ ምድሪ እንተፈትሕና ድማ ኣብ ሰማያት ድማ ፍትሓት ከም ዝኾነ ማለት እዩ። ስለዚ ድማ ትእዛዝ ኣቦታትና ሰሚዕና በቲ ዝግባእ መንገዲ ተመሊስና ብንስሓ ተሓፂምና ክነብር ይግባአና ማለት እዩ።
ከምኡ ድማ ብምቕፃል ጎይታ ጎይትኦም ይደልዮም ኣለዉ ዝበሎ ምክንያት እንታይ ትበና ቅድሚ ኩሉ እግዚኣብሔር ኣምላኽና ንሰማይን ምድርን ዝፈጠረ ከም ዝኾነ ማለት እዩ፣ ፈጣሪ ኩሉ ዓለም ከም ዝኾነ ማለት እዩ። ስለዚ ድማ ነታ ኣድጊ ስለ ዝፈጠራ ዝኾነ ሰብ ንዑ ክክልክሎ ዝኽእል ዓቕምን ሓይልን ከምዘየለ ማለት እዩ። ስለዚ ናቱ ስለ ዝኾና ጎይታ ጎይቶኦም ይደልዮም ኣሎ ከም ዘሎ ማለት እዩ። ከምኡ ድማ እተን ኣዱግቲ ያተን ተሰሪቐን ከም ዝነበራ ማለት እዩ። ስለዚ ድማ እቶም ናይ ዲያብሎስ ክፉ ሓሳብን ክፉ ትምኒትን ተታሊሎም ዝወደቁ ኣዳምን ዘሩን ንሱ ካብ ናይ ዲያብሎስ መግዛእቲ ፈትሖም ከም ዝኽእል ስልጣን ከም ዘሎ ንኽርኢ ማለት እዩ። ብድሕሪኡ ድማ ጎይታና መድሓኒን ኢየሱስ ክርስቶስ በተን ቅዱሳን ሃዋርያት ዘምፅሉ ክልተ ኣዱግ ተወጢሑ ናብ ኢየሩሳሌም ምስ በፅሐ ኣብ ኢየሩሳሌም ዝነበሩ ድማ ህዝቢ ክዳኖም ኣንፂፎም ስለ ሒዞም ሆሳኢና ንወዲ ዳዊት ሆሳኢና ኣብ ኣርያም እናበሉ የመስግኖ ከም ዝነበሩ ማለት እዩ። ስለዚ ድማ ከምቲ ኣድጊ በቲ ዝፀዓነቱ ዝነበረት መፅዕን ሕቋ ቆሲላ ከም ዝነበረት ንሕና ድማ በቲ ንገብሮ ሓጢኣትን ኣብቲ ዘለናዮ ናይ ሓጢኣት ተግባርን ልብና ቆሲሉ ከም ዘሎ ማለት እዩ። ኣብኡ ድማ ጎይታና መድሓናን የሱስ ክርስቶስ ነታ ኣድጊ ካብቲ ታሲራቱ ዝነበረት ከም ዝፈትሓ ማለት እዩ። ስለዚ ድማ ንሕና በቶም ጎይታና መድሓኒ የሱስ ክርስቶስ ዝሃቦም ስልጣን ቅዱሳን ካህናት ካብቲ ዘለናዮ ንሓጢኣት ተግባርን ናይ ሓጢኣት ማእሰርትን ኣብ ቅድሚኦም ኮይና ብንስሓ ተሓፂብና ክነብር ከም ዝግባአና ማለት እዩ። ነዚ ክንገብር ድማ ቅዱስ እግዚኣብሔር ኣምላኽ ብፀጉ ይድግፈና። ኣምላኽና የሱስ ክርስቶስ ኣብ ኣድጊ ተፃሒኑ ሆሳና ንወዲ ዳዊት እንዳተባሃለሉ ናብ ኢየሩሳሌም ዝኣተወሉ ኣቐዲሙ ብኣፍ ነቢያት ተነቢዩ ስለዝነበረ ነቲ ትንቢት ድማ ምስጢራዊ ትርጉም ስለዝነበረ ነቲ ምስጢር ወይ ድማ ነቲ ትንቢት ንክፍፀም እዩ። እንድሕሪና ነቢይ ዘካርያስ ኣብ ዘካርያስ 9:9 ከምዚ ይብለና፣ እነሆ ንጉስኪ ለዋህ ኣብ ኣድግን ኣብ ገልገል ኣድግን ተወጢሑ ናባኺ ይመፅእ ኣሎ ከም ዝበሎ። ነዚ ትንቢት እዚ ንክፍፀም ድማ ኣብ ኣድጊ ተወጢሑ ናብ ኢየሩሳሌም ካኣት ከሎ ንርኢ ማለት እዩ። ከምኡ ናብ ማትያስ 5:17 ንድሕሪና፣ ኣነ ንሕጊ ኦሪትን ነቢያትን ክፍፅም ዳ እምበር ክስዕር ኢለ ኣይመፃኹን ከም ዝብለና ነዚ ትንቢታት ክፍፅም ኢሉ ከም ዝመፀ ባዕሉ ይነገረና ኣሎ ማለት እዩ። ከምኡ ነቢያት ኣብ ግዜ ሓዘን ክኸውን ከሎ ፀሊም ተኸዲኖም ኣብ ፈረስ ተወጢሖም ይመፁ ከም ዝነበሩ፣ ኣብ ግዜ ሓጎስ ኣብ ግዜ ራህዋ ክኸውን ከሎ ድማ ፃዕዳ ተኸዲኖም ኣብ ኣድጊ ተወጢሖም ኣብ ማእከል ህዝቢ ይዘብሩ ከም ዝነበሩ ንርኢ። የሱስ ክርስቶስ ድማ ናይ ሰላም ናይ ራህዋ ዘመን ምዃኑ ንክነግሮም ኣብ ኣድጊ ተወጢሑ ኣብ ማእከል ህዝቢ ክዘብር ከሎ ንሪኦ ማለት እዩ። እቲ ትርጉም ናይ ምሳሌ እንድሕር ኣቲና ድማ እታ ዓባይ ኣድጊ ብኦሪት ትምሰል፣ እታ ገልገል ወይ ድማ እታ ንእሽተይ ኣድጊ ድማ ብወንጌል ትምስል። ከመይ እንድሕር ኢልና እቲ ዓባይ ኣድጊ ፅዕነት ከም ዝለመደት ሕጊ ኦሪት እውን ተለሚዱ ከም ዝነበረ፣ እታ ንእሽተይ ኣድጊ ግን ፅዕነት ስለዘይለመደት ሕጊ ወንጌል እውን ተለሚዱ ስለዘይነበረ ማለት እዩ። ከምኡ እውን እቲ ዓባይ ኣድጊ ብእስራኤላውያን ክትምስል ከላ፣ እታ ንእሽተይ ኣድጊ ድማ ብኣህዛብ። ከመይ እቲ ዓባይ ኣድጊ ፅዕነት ለሚዳ ከም ዝነበረት እስራኤላውያን እውን ኣብ ሕጊ ለሚዶም ከም ዝነበሩ ማለት እዩ። እታ ንእሽተይ ኣድጊ ግን ፅዕነት ለሚዳ ስለዘይነበረት ወንጌል እውን ኣብ ሽዑ ግዜ ተለሚዱ ስለዘይነበረ ማለት እዩ። ጎይታ መድሓኒና የሱስ ክርስቶስ ኣብተን ክልተ ኣዱግ ተወጢሑ ናብ ኢየሩሳሌም ምምፅኡ ኣምላኽ ኣህዛብን ኣምላኽ ህዝብን ምዃኑ ንኸርእየና እዩ። ከመይ እንድሕርልና ዮርዳኖስ ምንጩ ካብ ሓደ እንድዩ፣ ኣብ ፍርቂ ምስ በፅሐ ግን ይፈላለ ናብ ክልተ ይምቀል፣ እቲ ዮር እቲ ድማ ዳኖስ ተባሂሉ ይፈላለ። ኣብ መወዳእታ ግን ምስ መፀ ኣብ ሓንቲ ከም ዝእከብ ማለት እዩ። ስሙ ድማ ዮርዳኖስ ከም ዝበሃል፣ የሱስ ክርስቶስ ድማ ኣብኡ ከም ተጠመቐ። እዚ ድማ እሱ ኣምላኽ ህዝብን ኣህዛብን ምዃኑ ንኸነግረና ኣብ ማእከል ዮርዳኖስ ከም ተጠመቐ። እዚ ድማ ነቶም ዝኣምኑን ነቶም ዘይኣምኑን ከድሕኖም ከም ዝመፀ ኣብዚ የርእየና ማለት እዩ። ስለዚ ጎይታ ኣብ ኣድጊ ምውጥሑን ኣና ኸ እንታይ ክምህረና ስለ ዝደለየ እንድሕር ኢልና ትሕትና ክመርና ስለ ዝደለየ ኣብ ያቆብ 4:6 እንድሕርኢና፣ ንዕቡያት ይጠረር ንትሑታት ድማ ልዕል የብል ከም ዝብለና እግዚኣብሔር ኣምላኽ ኩሉ ግዜ ኣብ ንዑቓት ከም ዝሓድር። ከመይ ንድሕር ኢልና ሰባት ንሰባት ክንፀርፍ ከለና ኣታ ኣድጊ ወይ ድማ ኣታ ጓሳ ኢልና ንፀርፍ፣ ግን ብልብ ንድሕር ኣስተውዒልና ግን ነታ ንንዕቃ እግዚኣብሔር ኣምላኽ ንኣ ሓርዩ ኣብኣ ተሰቂሉ ናብ ኢየሩሳሌም ከም ዝኣተወ ንርኢ።
ከምኡውን ነቶም ጓሶት ኢልና ንንዕቆም እግዚኣብሔር ኣምላኽ ናይ ልደቱ ንኩሉ ዓለም ዘበሰሩ ንሳቶም እዮም ነይሮም። ስለዚ ንሕና ኩሉ ግዜ ንዝኾነ ሰብ ይኹን ፍጡር ይኹን ትሑት እዩ ንዑቕ እዩ ኢልና ክንዕቆም የብልናን። ስለምንታይ ጎይታ ኩሉ ግዜ ኣብ ንዑቓት ይሓድር ንትሑት ዝበሉ እውን ልዕል ከም ዘብል ንሕና ድማ ካብቶም እግዚኣብሔር ኣምላኽ ዝሓረዮም እግዚኣብሔር ኣምላኽ ክሓርየና ናቱ ሰናይ ፍቓድ ይኹን። መራሕቲ ኣይሁድ መጀመርታ ስልጣኖም ንኸይውሰድ ማለት እዩ። በቲ ግዜ እቲ ኩሎም እቶም ህዝቢ ንጎይታና መድሓና ንኢየሱስ ክርስቶስ ትምህርቱን ተኣምራቱን ሪኦም ይኣምንዎን ይስዕብዎን ስለ ዝነበሩ እቶም መራሕቲ ኣይሁድ ካብ ቅንእ ዝተላዕለ ስልጣኖም ንኸይውሰድ ይፀረርዎ ከም ዝነበሩ ንርኢ ማለት እዩ። ካልኣይ ድማ መራሕቲ ኣይሁድ ስጋዊ ሓሳብ ስለ ዝነበሮም ማለት እዩ። ንጎይታና መድሓና ንኢየሱስ ክርስቶስ ብስጋዊ ሓሳብ እምበር ብመንፈሳዊ ወይ ከዓኒ ብፅቡቅ ስለ ዘይርእዎ ዝነበሩ ይቐንኡሉን ወይ ከዓኒ ብልቦም ከምዘይተቐበልዎ እዩ ዝነግረና ማለት እዩ። ማቴዎስ 21 ፍቕድ 15 ክሳብ 16 ማለት እዩ ከም ፅሒፍልና ዘሎ ጎይታና መድሓናን ኢየሱስ ክርስቶስ ኣብ ኣድጊ ተወጢሑ ካብ ቤተፋጊ ናብ ኢየሩሳሌም ክኣቱ ከሎ ማለት እዩ። በቲ ግዜ እቲ ዝነበሩ ህዝቢ ኩሎም ማለት እዩ ንጎይታና መድሓናን ኢየሱስ ክርስቶስ የመስግንዎ ይውድስዎ ከም ዝነበሩ ማለት እዩ። ከምኡ ድማ እቶም ህፃናት ብዓው ዝበለ ድምፂ ንጎይታና መድሓና ንኢየሱስ ክርስቶስ ይመስግንዎን ይውድስዎን ከም ዝነበሩ ይነገረና ማለት እዩ። እቶም ኣይሁድ ማለት እዩ እቶም ሊቃውንትን ናይ ሕጊ ዝተባሃለ ኣይሁድ ግን ከም ዝተቆጥዑ ወይ ከዓ ነቶም ደቂ መዛምርቲ ኸ ነቶም ህፃናትን ዝቐብሎም ከም ዝበልዎ ንጎይታ ኢና ንርኢ ማለት እዩ። ጎይታና መድሓና ንኢየሱስ ክርስቶስ ኣብዚ ዝበሎም ነገር እንድሕር ዳኣ እንተሃልዩ ማለት እዩ ካብ ኣፍ ህፃናትን ካብ ኣፍ ዝጠብውን ምስጋና ኣዳለኻ ዝብል ፅሑፍ ዶ ኣያንበብኩም ንኹን ከም ዝበሎም ኢና ንርኢ ማለት እዩ። ስለዚ እዚ ዘረዳአና ህፃናት መጀመርታ ጎይታና መድሓና ንኢየሱስ ክርስቶስ ንህፃናት ከምዚ ኢሉ ዘፍቀሮም ወይ ከዓ ዝቐርቦ ማለት እዩ ንፁሃት ልቢ ስለ ዝኾኑ ማለት እዩ። ስለዚ ኣብዚ ዘረዳአና ህፃናት ንፁሃት ልቢ ወይ ከዓ ንጹህ ልቢ እንተሃሊካ ማዕርክ ንደይ ኣብ ቅድሚ እግዚኣብሔር ኣምላኽ ክብሪ ከም ትረክብ የረዳአና ማለት እዩ። ስለዚ ህፃናት ማለት እዩ ንእግዚኣብሔር ኣምላኽ ብንጹህ ልቢ ከነመስግኖን ክንውድሶን ከም ዘለና የረዳአና ማለት እዩ። ሓራይ ከምቲ ኣቐዲምና ንብሎ ዝፀናሕና ማለት እዩ ኣብ መዝሙር ዳዊት ምዕራፍ 8 ፍቕዲ 2 ካብ ኣፍ ህፃናትን ካብ ኣፍ ዝጠቡን ምስጋና ኣዳለኻ ዝብል ማለት እዩ። እቶም ህፃናት በቲ ግዜ እቲ ሆሳእና ንወዲ ዳዊት ሆሳእና ኣብ ኣርያም እንዳበሉ የመስግንዎ ስለ ዝነበሩ እዩ ማለት እዩ። ስለዚ ድማ በዚ ምክንያት እዚ ድማ ኣይሂዳውያን ኣብ ቅንኣት ከም ዝሓደሮም ማለት እዩ ክፉእ ሓሳብን ኣብ ልዕሊ ጎይታና መድሓና ንኢየሱስ ክርስቶስ ድማ ከቢድ ቅንአን ከም ዝሕደሩ እዩ ዘርእየና ማለት እዩ። ስለዚ ስለምንታይ ጎይታና መድሓና ንኢየሱስ ክርስቶስ ንህፃናት ሓሪቦም ወይ ከዓ ንህፃናት ግደፍዎም ኢሎዎም ድሕርዳ እንተ ኢና ነቶም ዘይዛረቡ ሕጂ እቶም ህፃናት ማለት እዩ ካብ ዝጠቡ እዩ ዝብል ዘሎ ማለት እዩ። ሕጂ ንዕኦም ግን ነቱ ቃላት ፅቡቅ ገሮም ከምዝፅዎ ከም ዘመስገኑ እዩ ዘረድአና ማለት እዩ። ኣብዚ ድማ ስለምንታይ ጎይታና መድሓና ንኢየሱስ ክርስቶስ ነቶም ዘይዛረቡ ህፃናት ከዛርቦም ከሎ ንርኢ ማለት እዩ። ምክንያቱ ንፁሃት ልቢ ስለነበሩ እዩ ማለት እዩ። ኣብዚ ዘረድአና ጎይታና መድሓና ንኢየሱስ ክርስቶስ ወይ ከዓ እግዚኣብሔር ኣምላኽ ማለት እዩ ንፁህ ልቢ ከም ዝፈቱ ወይ ከዓ ንፁህ ልቢ ከም ዝደሊ እዩ ዘረድአና ማለት እዩ። ስለዚ ንሕና ድማ ህዝበ ክርስቲያን ማለት እዩ ምምስጋና ዘይተርፈና ምስባኽና ዘይተርፈና ወይ ከዓ ምምሃርና ዘይተርፈና ማለት እዩ መስዋእትና ከም መስዋእቱ ኣቤል ምእንቲ ክኾነልና ንፁህ ልቢ ሒዝና ክንቀርብ ከም ዝግባአና ዘረድአና ማለት እዩ። ምክንያቱ እቶም ኣሊቃውንቲ ወይ ከዓ እቶም ፈላጣት ዝበሃሉ ኣይሁድ ንጹህ ልቢ ስለ ዘይነበሮም ጎይታና መድሓና ንኢየሱስ ክርስቶስ ክምስገን ከሎ ማለት እዩ ኣክንዲ ዘመስግኑ ቅንኣትን ክፉእ ሓሳብን ክሓዝቡ ከሎ ኢና ንርኢ ማለት እዩ። እዚ ድማ ንጹህ ልቢ ስለ ዘይሓዙ እዩ ማለት እዩ። ስለዚ ንሕና ድማ ከምኦም ከይንኸውን ንጹህ ልቢ ሒዝና ናብ እግዚኣብሔር ኣምላኽ ክንቀርብ ይግባአና ማለት እዩ። ስለዚ ንሕና ህዝበ ክርስቲያን እውን ከምቲ ኣቐዲምና ክንብሎ ዝፀናሕና እግዚኣብሔር ኣምላኽ ንጹህ ልቢ እዩ ዝፈቱ ማለት እዩ። እንተዘይኮይኑ ንሕና ከምዚ እንተዘይገበርና ግን ኣብቲ ግዜ እቲ እቶም ህፃናት ዝቐብልዎም ምስ በልዎም እቶም ኣይሁድ ጎይታና መድሓና ንኢየሱስ ክርስቶስ ነቶም ኣእማን ብታይ ኢና ከዛርቦም ከሎ ኢና ንርኢ ማለት እዩ። ስለዚ ንሕና ድማ ከምዚ እንተዘይገርና ጎይታና መድሓና ንኢየሱስ ክርስቶስ ንኣእማን ብታይ ና ኣተንስኡ ምስጋና ክምስገን ከም ዝኽእል ወይ ከዓ ከምዚ ክንገብር ከም ዝኽእል ክንፈልጥ ይግባአና ማለት እዩ። ስለዚ ኩላትና ካብ ትዕቢት ወይ ከዓ ካብ ፈላጢ ምባል ርሒቕና ብትሕትና ብንፅህና ናብ እግዚኣብሔር ኣምላኽ ክንቀርብ እግዚኣብሔር ኣምላኽ ብፀጊ ይድግፈን። ራይ ቀዳማይ ነገር ስየ ናይ ዓወት ወይ ድማ ናይ ሰላም
ምልክት ስለዚ ዝኾነ ኣብ ኦሪት ኩሉ ግዜ ዓወት ወይ ድማ ኣብ ዝኾነ ምስዓሩ ብስየ ገይሮም ምልክት ሓጎሶም ከም ዘርእዩ ዝነበሩ ዝነግረና። ንኣብነት እንድሕር ኢልና ዮዲት 15 ፍቅዲ 12 ክሳብ 13 እንድሕርኢና ኣዛዚ ሰራዊት ዝነበረ ሆሊፎርነስ ብዮዲት ምስ ተቐትለ እስራኤላውያን ድማ ዓወት ምስ ረኸቡ ዓብዪ ሓጎስ ነበሮም። ነተን ንዩዲት ክርያ ኢለን ዝመፃ ድማ ኣብ ኢደን ስየ ሒዘን ከም ዝመፃ ከምኡ ውን ብቆፅሊ ኣውሊዕ ገይረን ኣኽሊል ገይረን ኣብ ርእሳ ከም ዝገበረላ ኢና ንርኢ። ከምኡ ውን እግዚኣብሔር ኣምላኽ ኣብ ኣድጊ ተወጢሑ ሳና ንወዲ ዳዊት እንዳተባህለሉ ናብ ኢየሩሳሌም ክመፅእ ከሎ ኣብ ኢየሩሳሌም በዓል ፋሲጋ ስለ ዝነበረ ኩላቶም ኣብኡ ተኣኪቦም ነይሮም። ንጎይታ ክኣት ከሎ ናብ ኢየሩሳሌም ድማ ቆፅሊ ስየ ሒዞም ኣብ ምድሪ እውን ክዳኖም ኣንፂፎም እስኻ ኣምላኽ ዓወት ኣምላኽ ሰላም ኢኻ እናበሉ ብዓብዪ ክብሪ ከም ተቐበልዎ ኢና ንርኢ። ከምኡ ውን ካልኣይ ነገስ 9 ፍቅዲ 1 ክሳብ 13 እንድሕርኢና ንጉስ ይሁ ክነግስ ከሎ እቶም ምስኡ ዝነበሩ ሰባት ክዳኖም ኣብ ምድሪ ንፂፎም ይሁ ነጊሱ ኢሎም ንኩሎም ከም ዝኣወጁ ሞ ከም ዘኽበርዎ ድማ ንርኢ። ስለዚ ኣይሁዳውያን ብከምዚ ዝኣመስል ብስየ ገይሮም ዓወቶም ወይ ድማ ደስቶም ከም ዝገልፁ ዝነበሩ ኢና ንርኢ። ስለዚ ህዝበ ክርስቲያን ከምቲ ኣብቲ መፅሓፍ ቅዱስ ዝብለና ክዳንኩም ዘይኮነ ልብኹም ቅረድኹም ዝብለና እዚ ማለት ድማ ልብና ኣንፂህና ናብ እግዚኣብሔር ኣምላኽ ክንቀርብ ከም ዝግባአና እዚ ክንገብር ድማ እግዚኣብሔር ኣምላኽ ብፀጉ ይደግፈና። ሕራይ ምዕራብ ዘ ክርስቲያን ካብዚ ካብ በዓሉ ሰኢና ንምሃሮ እንታይ ትበልና ኣብቲ ግዜ እቲ ዝነበሩ ህዝቢ ጎይታን መድሓንን ኢየሱስ ክርስቶስ ናብ ኢየሩሳሌም ዝበፅሐ ንሳቶም ድማ ካብ ዓብዮም ክሳብ ንእሽጦኦም ብዓብዪ ክብሩ ስለዩ ከም ዝቐሙ ወይ ድማ ንዑ ከም ዘመስግኑ ማለት እዩ። ስለዚ ድማ ንሕና ከም ህዝበ ክርስቲያን ካብዚ ንምሃሮ እንታይ ትበልና ንሕና ኩላትና ካብ ዓበይትና ክሳብ ንኣሽቱና ሰብኣይ ይኹን ሰበይቲ ትኹን ከምኡ ድማ ህፃናት ይኹኑ ናብ ቤተ እግዚኣብሔር ኣምላኽ ክንመፅእ ከም ዝግባአና ማለት እዩ። ከመይ ኣብዚ ግዜ እዚ ሓደ ግዜ ሰበይቲ ትመፅእ ሰብኣይ ድማ ኣብ ግዜ ይተርፍ ወይ ድማ ሰበይቲ ኣብ ገዛ ተሪፋ ሰብኣይ ድማ ናብዚ ይመፅእ እቲ ቆልዓ ድማ ናብ ዝተፈላለዩ ነገራት ከም ዝኸይድ ማለት እዩ። እዚ ግን ገጋይ ከም ዝኾነ ማለት እዩ። ከመይ ንሕና ከም ህዝበ ክርስቲያን እግዚኣብሔር ኣምላኽና ንዓና ንዑ ከነኽብር ንዑ ከነመስግን እምበር ናብ ዘይግባአና ነገራት ክንከይድ ከምዘይፈጠረና ማለት እዩ። ስለዚ ናይ ምፍጣርና ዕላማ ንእግዚኣብሔር ኣምላኽና ከም መላእኽቲ ኮይና ከነኽብሮን ከነመስግኖን ከም ዝኾነ ማለት እዩ። ከምኡ ድማ ኣኽቢርናን ሕጉ ሒዝናን ናብ መንግስቲ ሰማያት ክንኣት ከም ዝግባአና ማለት እዩ። ነዚ ክንገብር ድማ ቅዱስ እግዚኣብሔር ኣምላኽና ብፀጉ ይደግፈና።